Sona de salame, logging de salame, retreat de salame, logging de salame. Karl Marx أبو سنحب الدسب نايمو داتا فتصامو الدسب ودسب بمعرنة زنبرلو شوقانن تشوقانن زيبلو كاب شجر زرحقة معرنة أو حبرة سب كفت قريب إيدو تنتانا زغربي إذا سرعات أما عبر نايترومي عالم المحدر لزلا ناي كابيتاليزمن إمبراليزمن سنة حساب زفت قريب دم يوسف نزا سمهرو أبعثر تسشعات خفل زمن كميرو كون نخون سعيرو بز تكبارو كساب دكتور نستمهرو ناي فلسفنا عود فلتت نقيس سمرتا جيدو من نبابرو بجازيت أنينتنا مرحة أسمهرو كون مكبر بزح لفيعو زرقبو سيدجن كاب هاجر ناب هاجر سدت نبره ولا قابولك أو هوتو أنت زي مجو ودسب بفصل معرنة أب عالم ينبر زبر سنة حساب نعلم أبركيدو قال سبات كم زقال سوا بالنسبة لحساب عالم كاب زغيرو سبات أب كلمة تتكس بنايلانين مريحنات عباي سويت حبر الزبل ناي محبرة سبوانت سروة منغستي تأويج نبره أبو زحات حقرات أفريقيا إسيا لاتين أمريكاون كمو قنا ناتا أستمهرو سلا زي تقتلو كاب حديدهم سحيتهم ببهر أب كابيتاليست عالمون تخونه نا إيكونومي قوسي بستفترة قطري تنبيتو بسيحيو نابلو تذكرو يبزحو سنة حسابو بزحان شوكونات هزبتات سلا ناسنت كالو سجيرو سنة حسابو بزحات هزبتات زيشوكونو سرعتات فتيرو أستمهرو حدث حقرات ناس أخونا خيلو أستمهرو عالم كتسن نزخل مفتات فتيرو برقز لومي نتي بسنة حسابو نمبل عسرا قبل زمن زيادة كل سب زسألوه نسراتي سنة حساب كومينيزم نخن عللو نكارل ماركس. Marxism has three sources and component parts. Firstly, it is German philosophy based on Hegelian philosophy, then of French socialism and the class struggle, and last but not least of English bourgeois economics. كارل هنري ماركس أمناي قدم سروة منغست بريشيا كتما ترير أمناي لومي جرماني استولده ناي بيتو سبع عليد كاب أيهودي أبا حقو هانيبال ماركس أبريشيا ناي أيهود مراحن ممهر رابين نورو كابزي أتباقي ناي أيهود بيتسب امنوتهم وصائي على ما تمرتي نمجمرا جيزي خكاتات الستفادو نا أبو ماركسي ناي حق تمرتي سخاتات لبو هنريك طبعاً كم كانتن فولتيرن نايزبولو أوروبيان فلسفات تستمروا بتلك استخداماتلو مهورين زنبرو بهابتون مسلوطات هابتاماتو كانت زي تسرعو ما كلا أتاوي زلهم جنبرو أتو هنري أبناء نسنا زمنهم نأمنة أيهود قريفهم ناب كريستنا غيرو نايز مغنات حدا أبت زمنتي قبل على أيهوداوين زور زنبرة سلخون كله يتقال مغنات دما بمغنات سرحهم زبزح كيزي أما جابا أياك إمام كحلفو سلز نبرو مو ناي أيهود أمنوتهم دما إزم مكبر سلزيف كلهم نبره بس دما ناي أيهود أمنات أمنوتهم قبلو بامكير حقو زبونز طلبو ناي كريستنا أمناتن كقبلو زمرتو ناي كريستنا كفلي ناي لوتوريان أمنات نبره كم زمك بريهم كابتز نبره ناي كاتوليكاونت أغرار هيمانوت العلي ناي لوتوريان هيمانوت زحش ناس سلز نبرو بس فلسفنا خيتجاجو أمانو قانو يخلهم سلز نبره يبهل سلازي ناي أيهوداونت سمم يوديش هيرستل زبهالو زنورو هنريك نابزبل ناي كريستنا سم تغير له أديو هنريتا جن ناي يهود أمنتن كغيرة زي دليل نبرة كارل ماركس كاب كم زمان سول مسأمة قاب سولدو تشعة ولدان حدي ناي مجمرة درجات مرتو أبيتو زسمهرو أبو بعلم نبرو ناي كارل ماركس ناي نسنة هوت بتمارا مرت تاريخ كساب كندتي تفلت أيقونة بناي أيهود زرو بسبلكت عمل عالم بزفرين أمبولانسن إلكترونيكساوي مسارحيتات نايد فلت تكال فيليبس مسراتن وانان بنجامين فيليبس زمرون ما تعبيتني بحال ناي مجمرة درجات مرتو بأبو دحر ممهاريو كارل ماركس ناي كالاي درجات مرتو نمصنع كابيتو وسيو نام مدبنيا بيت مرت زغنعت لناي كالاي درجة بيت مرتو أبو زمرت صلبوتا عاركم كم رئيس ممهران كوين زمرحو بيت مرت نبره رئيس ممهر هوغو ويتنباج نايت زمنتي أغرار سرعة تمرتي كام قتال العلي
ንናይቲ ዘመን ናይ መሳፍንታ ኣገዛዛ ዘዋጥር ሜላ ኣስተምህሮ ዝኽተሉ ነበሩ። እዚ ድማ ብመንግስቲ ከም ዘይፍተው ገበሮም እሞ ካርል ማርክስ ተማሃራያ ብዝነበረሉ እዋን እቲ ትምህርቲ ቤት ብፖሊስ ተወሪሩ ርእሰ መምህር ካብ ስልጣኖም ተባረሩ። እዚ ፍጻመ ካርል ማርክስ ገና ኣብ ምጉባዙ ንናይ መሳፍንቲ ጭቆናዊ ኣገዛዛ ንኽጸልእ ሓደ ምኽንያት እዩ ነይሩ። ነዚ ጭብጢ ኣብ መበል 17 ዓመቱ ናብ ቦን ዩኒቨርሲቲ ክጽበን ከሎ ዝፈጽሞ ተግባር ይጥቀስ። እቲ ዩኒቨርሲቲ ንዓበኛታት ተምሃሮ ዘዘውትሮ ብምዃኑ ዝፍለጥ ዋላ እኳ ኣቦኡ ሕጊ ኸጽንዓሎም እንተደለዩ ካርል ማርክስ ዝመረጾ ግን ፍልስፍናን ስነ ጽሑፍን ነበረ። ኣብቲ ዘመንቲ ዝነበሩ መንእሰያት ኣብ ውትድርና ከገልግሉ ግዴታ እኳ እንተነበረ ካርል ማርክስ ግን ሕማም ልቢ ኣለዎ ተባሂሉ ስለ ዝተገድፈ ጊዜኡ ምስ ናይ ቦን ዩኒቨርሲቲ ንዓበኛታት ተምሃሮ ከዕልፎ ግርም ዕድል ተራሕወሉ። ንዓበኛታት ተምሃሮ ዝርከብሉ ናይ ስነ ጽሑፍ ክለብ ዝበሃል ቦታ መውዓሊ ይኾነ። ትሬር ታቨርን ኣብ ዝበሃል ናይ ሰክራማት ማሕበር እውን ኣባል ካብ ምዃን ሓሊፉ ናይቲ ማሕበር ካልኣይ ደረጃ መራሒ ክሳብ ምዃን በፂሑ። እዞም ጉጅለታት ድማ ብሓይልታት ጸጥታ ዝስለዩ ነይሮም። ኣብ ናይ ሓደ ዓመት ናይ ትምህርቲ ዘመኑ ካርል ማርክስ ኣብ ቀዳማይ ሴሜስተር ጽቡቕ ደረጃ ከመዝግብ እንከሎ ኣብ ካልኣይ ሴሜስተር እሞ ይግድን። ካብ ብትምህርቱ ንላዕሊ ግን ብናዕበኝነቱ ነበረ ዝፍለጥ። ምስ ናዕበኛታት ተምሃሮ ኮይኑ እናሰኸረ ኣብ ፈቐዶ ጎደና ንመንግስቲ ክጻረፍ ለውጢ መንግስቲ ክግበር ክፍክርን እናወዓለ ብተደጋጋሚ ነማሕወስ ተላከ። ኣብ መጨረሻ ናይቲ ዓመት እቲ እዚ ዜና ዝበፅሖም ኣቦኡ ብቁልጡፍ ካብ ቦን ዩኒቨርሲቲ ለቂቑ ናብ ካልእ ንኽቕየር ምትሕሳቦም ኣይተረፈን። ስለ ዝኾነ ድማ ናብ ዩኒቨርሲቲ በርሊን ቀየረ። ካርል ማርክስ ናይ ዩኒቨርሲቲ በርሊን ምስ ቀይረ ኣቦኡ ዝደልይዎ ዝነበሩ ናይ ሕጊ ትምህርቲ ብኣስገዳድ ጀመረ። እንተኾነ ልቡ ዝዓረፈሉ ዓውዲ ፍልስፍና ነበረ። ብዘይ ፍልስፍና ኣብ ህይወት ለውጢ ክመጽእ ኣይክእልን ዝብል እምነት ዝነበሮ ካርል ማርክስ ብገዛ ጻዕሩ ሕጊ ምስ ፍልስፍና ሓዊሱ ከጽንዕ ጀመረ። ኣብዚ ናይ በርሊን ናይ ዩኒቨርሲቲ ጻንሖት ግን ምስ ቤተሰቡ ኣብ ግጭት ዘእተወ ክስተት ተፈጥረ። ምስ ጂኒ ቦን ዌስትፋላን ኣብ ፍቕሪ ምውዳቑ ድማ እዩ ነይሩ መንቀደ ናይ ዝግርጭት። ጂኒ ካብ ጎይቶት ናይ ፕሬሽያ ዝኾኑ ዘር መሳፍንቲ ዝመጸት ነበረት። እንተኾነ ኣብ መንጎ ክልቲኣቶም ቤተሰብ ዝነበረ ናይ ዘርእን ናብራን ፍልልይ ሰማይን ምድርን ስለ ዝኾነ ዝምድንኦም ተቐባልነት ሰኣነ። ናይ ካርል ማርክስን ናይ ጂንን ጽምዶ ብናይ ክልቲኦም ስድራ ቤት ኣይተፈትወን። ኣቦ ሄንሪክ ብተደጋጋሚ ምስ ጂን ዝነበሮ ዝምድና ንኸቋርጽ እኳ እንተመዓልዎ ንሱ ግን ኣብ እንቢቱ ጸንዐ። ካብዚ ዝተላዕለ ኣብ ናይ መጨረሻ ደብዳቤኦም ከም ሰይጣን ከም ዝርእይዎ መጽሓፎም ንገር። ናይ ኣፍቃሪቱ ቦ እንተኾነ ናይዞም ፍቑራት ዝምድና ዘይቅበሉ ነበሮ። ከመይ ገይሩ ምስ ሓደ ዘርኢ ኣይሁድ ዘለዎ ድኻ ዘርእና ይዋስብ ነበረ ዕርቃኖም። ዝያዳ ኩሉ ግን ጂን ጓሎም ነቲ ንሶም ዘሕፀይዋ ከም ኣኸበርቴ ጠንጢና ምስ ትጥውጭ ጨርቂ ዝኾነ ማርክስ ምሕካል ኣይተዋሕጠሎምን። ንኣቦኡ ከእምን ዘይከኣለ ካርል ማርክስ ንኣባ ኣፍቃሪቱ በዝንበትን ኢሉ ከእምኖም ምኽኣሉ ሓደ ካብ ኣገረምቲ ክፋላት ታሪኽ እዩ። ኣቦ ጂኒ ዝፈትዎም ስነ ጽሑፋዊ ስራሓት እናንበበ ምስኦም ብምዕላል ልቦም ሰረቐ። በዝንበትን ዕርክነቶም ኣብ ክብ ዝበለ ደረጃ በፂሑ ናይ ዶክትሬት ናይ መምረቕታ ጽሑፉ ናሓሙ መዘከርታ ክሳብ ምውፋይ በፂሑ እዩ። ካርል ማርክስ ኣብ ናይ ቦን ዩኒቨርሲቲ ጻንሖቱ ናዕበኛ ብምዃን ዘቐየሞም ኣቦኡ ፍልስፍናን ሕግን ኣብ ሓደ ግዜ ብምጽናዕ ጥራይ ኣይኮነን ክኸሕሶም ዝፈተነ። ብፍላይ ኣብ መጀመርያ ካብ ትምህርቲ ወጻኢ ኣብ ካልእ ጠንቀምቀም ብዘይምባል እውን ክሕጉሶም ጻዕረ። ይኹን እምበር ጓል መሳፍንቲ ፖሪስያ ምስ ዝኾነት ጂኒ ኣብ ፍቕሪ ምውዳቑ ምስ ኣቦኡ ዝገደደ ንኽረሓሓቑ ገበሮ። ካብዚ ንኔው ካርል ማርክስ ዝነበሮ ናይ ፍልጠት ጽምኣት ንምርዋይ ብጾቱ ዝገበሮም ገስገሲ ናይ ሄግል ተኸተልቲ ኾኑ። ብርግጽ ዩኒቨርሲቲ በርሊን ሄግል ብኣስተምህሮታቱ ዝገነነሉ ቀጽሪ ነይሩ። ወላ እኳ ካርል ማርክስ ናብቲ ዩኒቨርሲቲ ቅድሚ ምጽምባሩ 4 ዓመታት ቀዲሙ እንተሞተ ናይ ፍልስፍንኡ ዝተምህሮ ግን መንፈስ ናይቲ ዩኒቨርሲቲ ነበረ። ናይ ዶክተራት ክለብ ዝበሃል ብምቋም ኣኽራሪ ናይ ሄግል ኣስተምህሮታት ብምጽናዕን ብምስፍሕፋሕን መራሕቲ ዝነበሩ ድማ ሉዲግ ፌርባችን ብሩኖ ፓወር ነበሩ። ካርል ማርክስ ናብቲ ክለብ ድሕሪ ምጽምባሩ ግን ናይ ሄግል ኣስተምህሮ ዝነቅፍ ኣዶልፍ ሩተንበርግ ነበረ ዕርክነቱ። ኣብ መንጎዚ ኣቦ ዓረፉ። እዚ ማለት ኣዝዩ የፍቅሮም ንዝነበረ ካርል ማርክስ ሓዘን ጥራይ ዘይኮነ እቶም ዝሰድሉ ዝነበሩ ናይ ሻብ ብምትራፈን ድኽነት እንተላይ ኣምጻሉ። ስለዚ ገንዘበ ምጽኢ ዝበሎ ልበ ወላዳውን ዘይልበ ወላዳውን ጽሑፋት ምሕንጣት ተታሓዞ። ተሓቲሙ ዘምጻሉ ኣታዊ ግን ኣይነበረ። ኣብዚ ግዜ እዚ ምስ ኣባል ገስገስትን መራሕን ዝነበረ ብሩኖ ፓወር ብምዃን
ናይ ሃይማኖት ፍልስፍና ዝተባህለ ናይ ህግል መጽሓፍ ከመርታዒ ሰሪሕ እዩ ኣፍቃሪት ጀኒ መዘከርታ ይኾነ እዮም ዝበሎም ናይ ፍቕሪ ቅኔታቱ ዝደረሶም እውን ኣብ ዘመን እዚ ዝነበረ ጎኒ ጎኒ ዝጽሕፎ ዝነበረ ናይ ዶክተርነት መመረቒ ጽሑፉን ፈጸመ ብኣኽረርቲ ዝኾኑ መምህራን ናይ በርሊን ዩኒቨርሲቲ ተቐባልነት ኣይክረክብኒ ብምባል ዝበለጸ ናይ ሓሳብ ፍልልይ ናብ ዘእንግድ ዩኒቨርሲቲ ጅና ጽሑፉ ኣቕሪቡ ድማ ኣብ መበል 23 ዓመት ዕድሚኡ ናይ ዶክተርነት ማዕርጉ ተቐበለ እንተኾነ ግን ዶክተርነት ምርካቡ ከምቲ ዝሓሰቦ ኣብ ዩኒቨርሲቲ ብሞያ መምህርና ንኽቁፀር ይሓገዞን ናይዚ ምኽንያት ብቑዕ ስለ ዘይነበረ ዘይኮነ ዩኒቨርሲታት ኣኽራሪ እዩ ብምባል ንኽቕበልኦ ስለ ዘይደፈራይ ነይሩ ተማሃራይ ኣብ ዝነበረሉ ዘመን ዝነበሮ ፖለቲካዊ ኣጠቓምታ ኣብ ዕንቲ ብዙሓት መንግስታት ከም ፈጠረ ህውከት ተጠሚቱ ኣብ ጸሊም መዝገብ ንኽሰፍር ስለ ዝገበሮ ተቐበሎ ዩኒቨርሲቲ ተረኽበትን እዚ ናይ መምህርና ዕድል መንፋጉ ዝበለጸ ኣብ ጸገማውን ኣኽራርን ዝምባላታት ክወድቕ ጠንቂ ከም ዝኾነ ተመራመርቲ ታሪኽ ሰማዑ ኣቦን ዩኒቨርሲቲ ናይ ህግል ክለብ መራሕቲ ካብ ዝነበሩ ሓደ ምስ ዝኾነ ፓወል ክጅምሮ ዝሓሰቡ ጋዜጣ ድማ ሓደ ምስክር ናይዚ እዩ ክልቲኣቶም ካርል ማርክስ ይኹን ፓወር ብህላውነት ፈጣሪ ዘይኣምኑ እዮም ስለዚ ክጅምሮ ዝሓሰቡ መጽሔት እውን ኤቲስት ኣርክራይቭስ ወይ ናይ ዘይኣመንቲ ሰነዳት ዝብል ኣርእስቲ ዘለዎ ነበረ ይኹን እምበር ናብ ሕትመት ከይበጽሕ ተረፈ በዚ ተቆጥዑ ማርክስን ብጻዩን ካብ በርሊን ናብ ቦን ኣምርሑ ኣቦን ምስ በጽሑ ዝገበርዎ ግን ዝያዳ ናዕበኝነቶም ዘጉልሕ ነበረ ጥን ክሳብ ዝስርሑ ሰኺሮም መንግስቲ እናተጻረፉ ኣብ ኣፍ ደገ ኣብያተ ክርስቲያናት ክበጽሑ እንከለዉ ድማ የላግጹ ነበሩ ሕሉፍ ሓሊፎም ኣብ ቀንዲ ጎደናታት ከተማ ቦን ኣድግን እናገለቡ ከም ደስ በሎም እናተጻረፉ እዚ ኣድላይነት መስፍናዊ መንግስትን ሃይማኖትን እናመደሩ ነበረ ጊዜኦም ዘሕለፍዎ ማርክስ እዚ ናይ ጎደና ስድነቱ ዝረብሕ ፋይዳ ዘለዎ ተቃውሞ ከም ዘይኮነ ስለ ዘይሰሓቶ ዕብዳኑ ስኪኑ ናብቲ ናይ እምነቱ መዘርግሕን ምንጫታውን ክኾነ ዝመረጾ ዓውዲ ጋዜጠኝነት ኣበለ ዘሬንሸ ዚትኖክ ምስ ተባህለ ገዝካሲ ጋዜጣ ነበረ ስርሑ ዝጀመረ ኣብዚ ጋዜጣ እዚ ነይሩ ናይ ሶሻሊዝም ሕብረተሰባውነትን ስነ ቁጠባን ዝምልከት ጽንሰ ሓሳቡ ናብ ህዝቢ ክዝርጋሕ ጀመረ እቲ ጋዜጣ ኣብ ጊዜኡ ብመንግስቲ ፕሬሽያ ከም ናይ ጸላእ ርእሳን ዝረአ ነበረ እሞ ጥበቕ ዝበለ ቁፅፅር ክግበረሉ ግድን ኮነ ነፍሲ ወከፍ ሕታም ናብ ህዝቢ ቅድመ መዘርግሑ ብሳንሱር ክሓልፍ ግደዱ ንመንግስቲ ወይ ቤተ ክርስቲያን ስንክፍ ጽሑፍ ተረኺቡ ዝበሃል ድማ ንኸይዝርጋሕ ይገድ ንናይ ሩስያ ናይቲ ግዜ ትገዛኢ ዛር ኒኮላስ ካልኣይ ዝነቅፍ ጽሑፍ ብምውፅኡ ንጉስ ሩስያ ንናይ ፕሮስያ መዘንኦም ናይ ተኣገደለይ ሕቶ ኣቕረቡ እዚ ድማ ናይታ ጋዜጣ መፈጽምታ ኾነ ኣብዚ ስራሕ ኣልቦ ዝኾነሉ ዘመን ነይሩ ምስታ ን7 ዓመታት ዝኣክል ብፍቕሪ ምስ ዝጸንሐ ጅኒ ቃል ኪዳን ዝፈጸሙ ኣብ ፈጣሪ ዘይኣምንን ቤተ ክርስቲያን ከላጊ ዝውዕልን ካርል ማርክስ ኣብ ቤተ ክርስቲያን ቃል ኪዳን ምእሳሩ ድማ እዩ እቲ ካልእ ኣገራሚ ታሪኹ ኣብ መጀመርያ 1840ታት ፈረንሳይ ብፍላይ ድማ ከተማ ፓሪስ ሕምብርቲ ፖለቲካ ኤውሮጳ ነበረት ካርል ማርክስ እውን ቀጻሊት መዕረፊቱ ክትኮን ዝመረጻ ከተማ ፓሪስ ኮነት ምስ ኦርላንዶ ሩጌ ዝተባህለ ሓደ ዓርኩ ብምዃን ድማ ሓደ ጋዜጣ ጀመሩ ብተወሳኺ ናይ ሩጋይ ዓርኩ ገዛ ምስ ሰበይቱ ጅኒ ዘቕመጠሉ ቦታ ኾነ እታ ጋዜጣ ከም ልሙድ ናይቲ ግዜቲ መስፍናዊ ስርዓተ ምሕደራ ዝነቅፍ ገስካሲ ዝበሃል ዓይነት ነበረ ወላ እኳ ዓማዊልቲ ጋዜጣ ፈረንሳውያንን ጀርመናውያንን ምዃኖም እንትተገልጸ ዝበዝሕ ትሕዝቱ ግን ናብ ናይ ጀርመን ኣንበብቱ ዘንበለ ነበረ ካርል ማርክስ ኣብ ናይ ፓሪስ ጋዜጥኡ ከም ልሙድ ናይ ሕብረተሰባውነት ስነ ሓሳቡ ኣብ ርእሲ ምትንታኑ ከም ናይ ኣይሁድ ዝኣመሰለ ማሕበራዊ ሕቶታት እውን ከይተረፈ ኩሉ ሰብ ማዕረብ ዝኾነላ ናይ ርሂ ጸበላዕ ዓለሚ ዝፍታሕ ዝብል ትንተናታት ጽሒፉ ኣመል ምስ መግነዝ ከም ዝበሃል ግን ኣብ ናይ ፓሪስ ጋዜጣ እውን ንናይ ባቫርያን ንጉስ ኣትሪሩ ነቐፎም ናይታ ጋዜጣ ዝበዝሑ ዓማዊል ዝነበሩ ጀርመናውያን ድማ እዛ ጋዜጣ ኣብ ምድርና ከይትሸጥ ክብሉ ኣገዱ ካርል ማርክስ ወራውን ብኽሳራን ፈተናን ትሕለፍ እታ ጋዜጣ ንኽትቅጽል ነይሩ ድሌቱ ዓርኩን መሳርሕቱን ሩጌ እምቢሉ ስለ ዘቕበጸ ግን እታ ጋዜጣ ተዓጽወት ዕርክነቶም ምስኡ ተዓጽወ እዚ ማለት ንማርክስ ናይ ዕለት እንጀርኡ ዝምእርረሉ ሸቕለት ምሳእን ጥራይ ዘይኮነ ምዕቆቦ ኣልቦ እውን ክኸውን ገበሮ ዝኾነ ኮይኑ ዕድል ንማርክስ ገዲፋ ትገድፍ ስለ ዘይነበረት ኣብ እዋን ስርሑ ኣብታ ጋዜጣ ፍሬደሪክ ኤንጅልስ ምስ ዝበሃል ፈታዊ ምልላዩ ንካርል ማርክስ ተቐሞ ኤንግልስ ካብ ፓሪስ ጀሚሩ ካርል ማርክስ ክሽግሮ እንከሎ ዝረድኦ ብጻይ ጥራይ ዘይኮነ ኣስተምህሮታት ማርክስ እናስፍሐ እናኣረመን እናስፋሕፍሐን ዝሕግዝ ናይ ዕድመ ልክዕ
ብጽ ኣይኮኖ ካርል ማርክስ ኣብ ፓሪስ ምስ እንግሊዝ ምልላዩ ንናይ መጻ ህይወቱ ወሳኒ ዝኾነ እምነ ቁርናዕ ነበረ ማርክስ ንእንግሊዝ ዝተዓራረቐሉ ምኽንያት እንክሽግሮ ስለ ዝሕግዞ ጥራይ ነበረን ካብኡን ላዕሊ ሓደ ዝኽንፈን ኣዕዋፍ ሓቢረ ነበራ ከም ዝበሃል ዝኽተልዎ ናይ ፍልስፍና ስነ ሓሳቡን ተመሳሳሊ ስለ ዝነበረ ሓደ እዋን እንግሊዝ ኩነታት ሸቃሎ ዓዲ እንግሊዝ ብዝብል ኣርእስቲ ዘሕተሞ መጽሓፍ ንማርክስ ኣርኣያሞ ማርክስ ብቕጽበት ተማረኸ እንግሊዝ ካብ ከበርቴታት እንግሊዛውያን ዝመጽእ ኣቡኡ ኣብ ከተማ ማንቸስተር ናይ ጨርቃ ጨርቂ ፋብሪካ ዝውንኑ ሃብታም መስፍን ነበሩ ኣብ 1844 ምስ ማርክስ ተላለዩ ካብቲ ግዜ ተጀሚሮም ሓቢሮም ሰርሑ ሓቢሮም መጽሓፍ ዘሕትሙ ጥራይ ዘይኮነ ናይ ሙሉእ ዕምሪ ይዕረፉ ኮይኖም ነበሩ እንግሊዝ ኣብዚ መጽሓፉ ናይ መወዳእታ ሰውራ ናይ ለውጢ ሓይሊ ደርቢ ሸቃሉ እዩ ዝብል ሓሳብ ኣመንጪ ነበረ እዚ ካርል ማርክስ እውን ከም ዝሓስቦ ስለ ዝኾነ ሓደ ቃል ሓደ ሓሳብ ኮኑ ስለ ዝኾነ ካርል ማርክስ ኣቐዲሙ ዝኽተሎ ዝነበረ ስነ ሓሳባት ሙሉእ ብምሉእ ረጥሪጡ ንናይ ሕብረተሰባውነት ሶሻሊዝም ጠበቓ ቆመ ሕሉፍ ሓሊፉ ነቲ ዓመታት ዝተመርሓሉ ናይ ሄግል ኣስተምህሮ ቀንዲ ነቓፊ ኾነ ምስ እንግሊዝ ዝጸሓፍዎ ቅዱስ ቤተሰብ ዝተባህለ ጽሑፎም ቀንዲ ኣስተምህሮኡ ንተኸተልቲ ኣስተምህሮ ሄግል ምንቃፍ ምዃኑ መርኣያ ናይዚ ነይሩ ንናይ መጻኢ ኣስተምህሮታቱ መሰረት ዘትሓዙ መጽላዕትታት እውን ኣብ ፓሪስ ከም ዝገበረ ይፍለጥ ብፍላይ ንናይ በዓል ኣዳም ስሚዝ ዴቪድ ሪካርዶን ጄምስ ዌልስን መጽሓፍቲ ኣተኪሩ ዘጽልዖም ኣብ ዘመን እዚ ነይሩ እዚ ድማ ናይ ካፒታሊዝም ናይ ፖለቲካን ስነ ቁጠባን ስነ ሓሳባት ልዕሊ ማንም ተንቲኑ ንኽፈልጦም ሓጊዝዎ እዩ ይብሉ ተመራመርቲ ታሪክ ኣብዚ ዘመን እዚ ካርል ማርክስ ኣብ መጽናዕቲ ጥራይ ዝውሰን ኣይነበረን ካብዚ ንላዕሊ ንነብሱ ናይ መሳፍንቲ ገዛዝኣ ንኸኽትም ከም ዝቃለስ ተጋዳላይ ገይሩ ይርያ ስለ ዝነበረ ብናይ ጋዜጠኝነት ብርዑን ምቅላሱ ይተረፎን ንቕድሚት ዝተባህለት ጋዜጣ ረኺቡ ገስጋሲ ዝበሎ ስነ ሓሳቡ ይትንትነላ ነበረ ብድሕሪ መጋረጃ እታ ጋዜጣ ኮሚኒስት ሊግ ምስ ተባህለ መሳፍንቲ ወጊደ መሰል ጭቁናት ከንግሴሉ ዝተለዓለ ማሕበር ምትእሳር ነበራ እቲ ማሕበር ምእንተ ሶሻሊስታዊ ስርዓት ማሕበርነት ክቃለስ እንከሎ ብሕቡእ ምንባሩ ፍለጥ እታ ጋዜጣ ኣብ ፓሪስ ትሕተም እኳ እንተነበረት ዕዳጋ ኣብ ጀርመን ነበረ ስለዚ ብሕቶ ንጉስ ፕሩስያ እታ ጋዜጣ ከም እትዕፆ ተገብረት ማርክስ ኢዱ ዘንበረላ ጋዜጣ ውዒሉ ሓዲሩ ዕጫ ምዕፃው ምዃኑ ተፈልጠ መንግስቲ ፈረንሳይ ግን ጋዜጣ ብምዕፃው ጥራይ ኣይነሓፎን ውስኽ ኣቢሉ ንካርል ማርክስ ሃገር ለቒቑ ንኽወፅእ ኣባረሩ በዚ መንገዲ ካብ ፈረንሳይ ዝተባረረ ማርክስ ቀጻሊት መዕረፊቱ ቤልጅም ብራስለስ ኮነት ካርል ማርክስ ናይ ብራስለስ ጻንሖቱ ዓበይቲ ዝበሃሉ ስራሓቱ ዝወጠነሉን ዝፈጸመሉን ግዜ ነይሩ ጀርመን አይዲዮሎጂ ቴሲስ ኦን ፌርባይ ዝሰማዮ ጽሑፋቱ ኣብ ዘመን እዚ ዝተጻሕፉ ነበሩ ካርል ማርክስ ኣብ ስራሓቱ ኣቐድም ኣቢሉ ክኽተሎ ዝነበረ ናይ ሄግል ስነ ሓሳብ ብጽኑዕ ዝነቐፈሉ ነይሩ ፍልስፍና ብዝተፈላለዩ መንገድታት ምትንታን ጥራይ ንበይኑ ብቑዕ ኣይኮነን ኣብ ክንዱ ብቐጥታ ናይ ወዲ ሰብ መሰረታዊ ሽግር ዝፈትሕ ክኸውን ይግባእ ባህሊ ነበረ ካብዚ ወሲኹ ፈላስፋታት ንዓለም ብዝተፈላለየ መልክዕ ዓሙ ትርጓም ተጸሚዶም ኣሉ እቲ ቁም ነገር ግን ንዓለም ምቕይድ በለ ናይ ሕብረተሰባውነት ሰበኽቲ ዝበሃሉ እውን ከይተረፉ ብጭቡጥ ናይ ሃሳብ ሽግራት ናብ ዝፈትሑ መፍትሒታት ካብ ምትኳን ላዕሊ ንዝበዝሑ ተስፋ ዘለዎም ሓሳባት ዝምግቱ መናፍስቲ ተቐይሮም ኣለዉ ኢሉ ነበረ ዝነቐፈ ንሃይማኖት እሞ ዝገደፈሉ ይብሉን ከምዚ ዓበየ ጸረ ሕብረተሰብ ተቋም ገይሩ ነበረ ዝተንተኖ ብሕፅር ዝበለ ቃላት ክገልጾ እንከሎ ሃይማኖት ኦፒየም ወይ ሓሽሽ ናይ ሕብረተሰብ ብምባል ገልጾ ካብዚ ንላዕሊ ናይ ታሪኻዊ ነገራውነት ዝብል ስነ ሓሳብ እውን ኣብ ዘመን ዝነበረ ግልፂ ዝገበሮ ስርዓተ ማሕበራት ዝቀየሩ ኩንነታዊ ብዝኾኑ ኣካላውን ነገራውን ምቅያራት እምበር ብርእየተ ዓለም ጥራይ ኣይኮነን ዝብል ምጉት እውን ኣልዒሉ ካርል ማርክስ ማሕበራውያን ደርብታት ውፅኢት ፈጠራ ደቂ ሰብ ስለ ዝኾኑ ልክዕ ከም ወዲ ሰብ ይውለዱ ይዓብዩ ኣብ ዝለዓለ ደረጃ ይበጽሑ ዕበይቶም ካብ እንንያዋን ቀልቂሉ ድማ ይሞቱ ባህል እዩ ወዲ ሰብ ኣትክልትን ፍረታትን እናለቐመ እንስሳታቱን እናሃደነ ዝነብረሉ ዝነበረ ናይ ጥንታውያን ደቂ ሰባት ስርዓት ዘኽትመሉ ምኽንያት ወዲ ሰብ ንብረት ከፍርብ ብምጅማር እዩ ዓቕምን ጉልበትን ዘለዎም ንብረት እናኻዕበቱ ዝሰዓረዎም ሰባት ኣካል ንብረቶም ስለ ዝገበረዎም እዩ ድማ እቲ ናይ መጀመርያ ናይ ሕርሻን መጓሰን ሕብረተሰብ ፈሪሱ ብናይ ጊላነት ሕብረተሰብ ዝተተክአ
ባህሊ እዩ ካብዚ ልዕል ኢሉ ወዲ ሰብ ኣብ ሓደ ቋሚ ቦታ ተቐሚጡ ሕርሽኡ እናካየደ ጥሪት ምርባሕ ምጅማሩ ምርባሕ ከብቲ እውን ምስ ስርዓተ ጊራልነት ሓቢሩ ክጓዓዝ ዘይክእል ብምዃኑ ናይ መሬት ስርዓተ ርስቲ ወይ ፊውዳሊዝም ክውለድ ቀንዲ ጠንቂ ምዃኑ ይጠቅስ ካብዚ ንህኔው ወዲ ሰብ ጠለባቱ በዚሑ ሸቐጣቱ ኣብ ፋብሪካታት ከፍርም ጀመረ ናይ መሬት ከበርቴ ዝበሃል ስርዓት ሞተ ኣብ መቓብሩ ድማ ካፒታሊዝም ተመስረተ ባህሊ ነበረ ማርክስ ኣብ ናይ ታሪኻዊ ነገራውነት ወይ ሂስቶሪካል ማቴሪያሊዝም ትንታኒኡ ካፒታሊዝም ኣብ ናይ መጨረሻ ደረጃኡ ማለት ናይ ኢምፔሪያሊዝም ደረጃን ክበጽሕ ይብስብስ ኣብ መንጎ ጨቆንቲ ወነንቲ ፋብሪካን ተጨቆንቲ ሸቃሎን ኣብ ዝግበር ናይ መደብ ቃልሲ ኢምፔሪያሊዝም ሞት ኩሎም ጭቁና ሸቃሎ ብሓባር ኮይኖም ድማ ኩሉ ወዲ ሰብ ብማዕርነት ዝነብረሉ ናይ ኮሚኒስት ስርዓት ይፍጠር ክብል ካብ ስሩ ጀሚሩ ናይ ስርዓተ ማሕበራት ኣወዳድባን ዝምድናታትን ተንቲኑ ንመጻኢ ክፍጠር እዩ ዝበሎ ተነቢዩ እዚ ድማ እዩ ናይ ካርል ማርክስ ዝዓበየ ረኽበት ተባሂሉ ዝቐጽለሉ ኣብ ናይ ብራስለስ ቤልጅየም መነባብርኡ ካርል ማርክስ ዓበይቲ ስራሓት እናጸሓፈ ናይ መሳፍንቲ ኣጋዛዝኣ ንኸኽትም ዝቃለሰሉ ግዜ ኾነ ክሳብ እንግሊዝ ለንደን እናተመላለሰ ኣብቲ እዋንቲ ዝነበረ ናይ መሳፍንቲ ምሕደራ ንኽዕሎ ንዝተቓለሰ ኮሚኒስት ሊግ ዝበሃል ማሕበር ይሕግዝ ነበረ ናይቲ ማሕበር ማእከላይ ኮሚቴ ኣብ ለንደን ኣብ ዝተኣከበሉ ግዜ ካርል ማርክስን ኤንግልስን እቲ ቃልሲ ዝግለጸሉ ሰነድ ከዳልው ሓላፍነት ሃቦ ዓለም ክሳብ ሎሚ ኮሚኒስት ማኒፌስቶ እናበለት ፈልጦ ንገለ ሰባት ፖለቲካዊ መጽሓፍ ቅዱስ ዝኾነ መጽሓፉን ጽሓፉ እቲ ማኒፌስቶ ናይ ክሳብ ሎሚ ናይ ሕብረተሰባት ታሪኽ ብምልኡ ናይ ደርባዊ ቃልሲ መርኣያ ይብል ኣብ ስርዓተ ካፒታሊዝም እውን ወነንቲ ፋብሪካ ዝኾኑ ብርጅዋታት ናይ ሸቃሎ ደርቢ ዝኾኑ ፕሮሌታርያትን ናይ መደብ ቃልሲ የካይዱ ብርጅዋታት ንደርቢ ሸቃሎ ዝብዝብዝሉ ቀንዲ ምኽንያት ናይ ግሊ ንብረት ምጥራይ ስለ ዝተፈቕደ እዩ ስለዚ ናይ ብርጅዋታት ጭቆና ንምእላይ ርእይ ጸበላዕ ሸቃሎ ሰውራ ከካይዱ ኣለዎም ወይ እውን ብመንገዲ ናይ ሰራሕተኛ ማሕበራቶም ነቲ ስርዓት ብምስዓር ናይ ካፒታሊዝም ፍጻመ ይውጁ ኣብዚ ስርዓት እዚ ኩሉ ወዲ ሰብ ብማዕርነት ትነብር ባህልቲ እዮም ነይሮም ዋንነት ናይ ግሊ ንብረት ክውገድ ከም ዘለዎ ይውጅ ንብረት ብውርሻ ክመሓላለፍ ከም ዘይብሉ ከምኡ ናይ ሸቃሎ መንግስቲ ዋና ኩሉ ንብረት ክኸውን ከም ዘለዎ ይድንግግ ናይ መጓዓዝያን መራኸቢታትን መስመራት ክቋጻጸፍ ብምዓድ ንብረት ናይ ሓፋሽ ክኸውን እዚ ኹን ንምግባር ድማ መንግስቲ ንብረት ውልቀ ሰባት ባዕሉ ወኒኑ ናይ ሓፋሽ ክመርሕ ይእምን ምህርቲ ብሓባር ዝፈርቕ ኮይኑ እቶት እውን ብማዕረ ይከፋፈል ትምህርቲ ንህፃናት ብነጻ እናተዋህበ ፍሉይ ክንክን ክግበረሎም ከም ዝግባእ ድማ ይጠቅስ እቲ ዝፍጠር ስርዓተ ሕብረተሰብ ዝኾነ ይኹን ናይ መደብ ምፍልላይ ዘይብሉ ክኸውን ከም ዘለዎ ጽሒፉ መፈጸምታት ጽሑፉ ናይ ዓለም ሸቃሎ ሕበሩ ዝብል ነይሩ ናይ ዓለም ሸቃሎ ብምሕባርኩም እንታይ ትኸስሩ ምንም ዝኣስረኩም ጥራይ ይብል ነበረ ካርል ማርክስ ማርክስን ኤንግልስን ናይ ኮሚኒስት ማኒፌስቶ ድሕሪ ምጽሓፎም ብፍላይ ካብ ማሕበረነታውያን ክብ ዝበለ ኣድናቆት እኳ እንተረኸቡ ተቃውሞ እውን ኣይተጋደፎምን ተቃውምቶም ዘቕርቦ ምኽንያታት እነ ማርክስ ይፈጠር እናበሉ ዝጉስጉስሉ ዘለዉ ስርዓት ሰባት ብዘይ ስራሕ ብናይ ካልኦት ረሃፅ ክነብሩ ዝገብርን ውፅኢቱ ኣብ ሕብረተሰብ ዘያፍራይነት ክስዕርር ዝገብርን እዩ ዝብል ነበረ እዛ ሓሶት ምዃኑ ንምርኣይ ካርል ማርክስ ኣበርቲዑ ከም ዝፀዓረ ታሪኹ ዘጽንዑ ይጸውዩ ናይ ኮሚኒስት ማኒፌስቶ ተሓቲሙ ምስ ወፀ ስደት ዕጩ ዝኾነ ክመስል ቤልጅየምን ካብ ብራስለስ ኣባራረቶ ንዘቐረበሉ ክሲ ናይ ቤልጅየም ርሂፀ በላዕ ኣብ ልዕሊ ጎይቶቶም ክለዓሉ ሓጊስካ ዝብል ነበረ ካብ ናይ ኣቡኡ ውርሻ ዝተቐበሎ ክሳብ 6,000 ፍራንክ ዝኸውን ገንዘብ 3 ረብዓ ካብዚ ንሸቃሎ ቤልጅየም ኣበርኪቱ ዝብል ነበረ ናይ መንግስቲ ቤልጅየም ክሱ ናይ ቤልጅየም ናይ ፍትሒ ኣካል ብመሰረት ዝኽሲ ድሕሪ ምእሳሩ ብፍርዲ ቤት ጥፋተኛ ተባሂሉ ዝተዋህቦ መቕጻዕቲ ኣብ ክንዲ ዘስፈጽም ካብ ሃገር ኣባረሮ እዚ ድማ እዩ እቲ ክሲ ብጭቡጥ መርትዖ ዝተመስረተ ዘይኮነ ካርል ማርክስ ብሰንኪ ፖለቲካዊ ርእይትኡ ካብ ሃገር ንምብራር ዝተፈብረኸ እዩ ነይሩ እናበሉ ኣዘንተውቲ ክጸውዩ ዘኽኣለ ካብ ብራስለስ ዝተባረረ ካርል ማርክስ ደጊሙ ናብ ፓሪስ ተመልሰ ጊዜኡ ናይ ፈረንሳይ መስፈናውያን ግዛእቲ ንምውጋድ ሰውራ ዝግበረሉ ጊዜ ነበረ ካልኣይ ናይ ፈረንሳይ ሪፓብሊክ ተባሂሉ ድማ ይፍለጥ ኣብ ፈረንሳይ ናይ ለውጢ ምንቅስቓስ ምጅማሩን ኣብ ፓሪስ ናይ ፓሪስ ኮሚዩን ዝበሃል ኮሚኒስታዊ ማሕበር ምስራቱን ማርክስ ስነ ሓሳቡ ክዕወ ዝጀመረ ኮይኑ ከም ስምዖ ገበረ ካርል ማርክስ ከም ዝኣመሰሉ ሰውራታት ይድግፍ ነበረ ኣብ ጽሑፋቱ ዝተንተነው ናይ ሸቃሎ መንግስቲ
ጋዶ ቀውኒ ዝብል እምነት ነበሮ ሰውራ ፈረንሳ ግን ደም ካብ ምፍሳስ ሓሊፉ ናይ ማርክስ ራእይ ክውን ክገብር ኣይከኣለን ስለዚ ቃልሱን መቕጻል ናብታ ካብ ዝፍለያ ነዊሕ ዝገበረ ሃገሩ ጀርመን ተመሪሱ ኣብ ከተማ ኮሎን ተቐመጠ ኣብ ጀርመን ምስ ከደ ኣብ ጽሑፋቱ ዝፈጠሮ ሕብረተሰብ ጋዲ ንኽገብር ቃልሱ ቀጸለ ማርክስ ዝተነበየ ሰውራ ህንፃ ጀርመን ዝመቸት ሃገር ኢሉ ይኣምን ነበረ ካብ ኮሚኒስት ማኒፌስቶ ዝተቐድሐ ኣድላይነት ኮሚኒስታዊ ፓርቲ ኣብ ጀርመን ኢሉ ሰሚዕ ጽሑፍ ከቲቡ ክዝርግሕ ጀመረ ጋዜጣ ናሕተመ ናይ ኮሚኒስታዊ ሕብረተሰብ ንምምጻእ ኣብ መላእ ኤውሮጳ ሰውራ ክለዓል ጎስጎሰ ብሰንኪ ዞም ኣብ ጋዜጣ ጽሑፎም ጽሑፋት እናተኸሰ ኣብ ዝተፈላለየ ጊዜያት ናብ ቤት ማሕበስ ምድጓን ዕጩ ኾነ እቲ ዘመን ግን ንማርክስ ዝኸፍአ ኾነ ናይ ፖሩስያ ንጉስ ፍሬደሪክ ዊልያምስ ራብዓይ ብዴሞክራሲያዊ መንገድን ዝተመርጸ ፓርላማ ኣወጊዱ ንመስፍናዊ ስርዓት ዝጣበቕ ሓድሽ ፓርላማ ወቐረ ገስገስቲ ዝበሃሉ ብምሉኦም ካብ ሃገር ተጸራረገም ወፁ ማርክስ ኣብ ውሽጢ ሰውራ ናይ ዝሓደጋ ፈረንሳ እኳ እንተተመርሰ ኣብኡ ናይ ጣዕሞን ብሕማም ኮሌራ ብጽኑዕ ሓሚሙ በዓልቲ ቤቱ ጁን እውን ራብዓይ ህፃን ጠኒሳ ስደት ብጭንቀት ኮነ ድሕርዚ ኩሉ ድማ እዩ ናብታ ናይ መጨረሻ ቤቱ እንግሊዝ ሎንዶን ዘምርሐ ኣብ ሎንዶን ዓዲ እንግሊዝ ናይ ኮሚኒስት ሊግ ከም ብሓድሽ ከም ዝምስረት ገይሩ እዩ ከምኡውን ናይ ሰራሕተኛታት ጀርመን ትምህርታዊ ማሕበር ዝብል ኣቆይሙ ሰውራ ንኽትባርዕ ጽዒሩ ኣብ መንጎ ክልተ ጉጅለታት ግን ምክፋላት ተፈጥረ ብቕጽበት ኣብ ኤውሮጳ ንዓብላዕ ዓዒድና ሕብረተሰባዊ ለውጢ ዝነግሰሉ ሰውራ ነካይድ ዝብሉ ጉጅለታት ስለ ዝተፈጥሩ ነበረ መንቀልና ይትሽግር ካርል ማርክስ ግን ስርዓተ ሕብረተሰብ ንምቕያር ርእሱ ዝኻኣለ ናይ ገዛእ ርእሱ መስርሕ ፍልቀት ስለ ዘለዎ ነባራውያን ኩነታት ክሳብ ዘይተማልኡ ለውጢ ክመጽእ ኣይክእልን ክብል መጐተ ብነውፂ ለውጢ ነምጽእ ዝበሉ እውን ዘይረብሑ በሎ ንዓብዪ ሓይሽ ኢሎም ዝተፈልዩ ብነውፂ ማሕበርነታዊ ስርዓት ክፈጥሩ ጽዒሮም ምስ ፈሸሉ ማርክስ ትኽክል መንባሩ ተረጋገጸ ማርክስ ኣብ ናይ ዓዲ እንግሊዝ ጻንሖቱ መማረር እንጀርኡ ናብ ዝኾነ ናይ ጋዜጠኝነት ስራሕ ተመሊሱ ኣብ ኣሜሪካን እትሕተም ኒውዮርክ ዴይሊ ትሪቡን ትበሃል ጋዜጣ ይጽሕፍ ነበረ ናይ ሕብረተሰባውነት ስብከታቱ ብምትንታን ጥራይ ዘይኮነ ኣብ ጊዜኡ ኣብ ኣሜሪካ ርስን ፖለቲካዊ ክትዕ የላዓል ንዝነበረ ናይ ጊላህነት ሕቶ ኣመልኪቱ ገስገስቲ ጽሑፋት ኣበርከተ ድሕሪ ጊዜ ኣዳለውቲ ናይታ ጋዜጣ ናይ ማርክስ ገስጋስ ስነ ሓሳብ ኣብ ጋዜጦም ክሕተም ፈቃደኛታት ስለ ዘይኮኑ ክሳብ ዘሳነብትዎ እውን ኣንጻር ኣብ ልዕሊ ጸለምቲ ኣሜሪካውያን ዝወርድ ዓሌታዊ ኣልዎ ጸሓፈ ካርል ማርክስ ኣብ ናይ ሎንዶን ጻንሖቱ ኣብ ዘመነ ህይወቱ ዝዓበየ ስርሑ ዝበሃል ደስ ካፒታል ዝብል መጽሓፍ ምሕታም ይዝከር ኣቐዲሙ ዝተንተኖም ታሪኻውን ዲያሌክታውን ነገራውነት ከም ዘለዎ ኮይኖም ካርል ማርክስ ኣብ መጽሓፉ ናይ ካፒታሊዝም ናይ ምጣኔ ሃብቲ ኣወቃቐር ብዕምቆት ብሓድሽ ኣሰምኽሮን ተንቲኑ እዩ ብፍላይ ትርፊ ወይ ሰርፕላስ ቫልዩ ዝበሃል ስነ ሓሳቡ ኣብ ቁጠባ ናቱ ሓድሽ ትንታኔ ተባሂሉ ይጥቀስ ወነንቲ ፋብሪካታት ፍርጅዋታት ናይ ርሂፀ በላዕ ጉልበት ብሕሳርና መዝመዙ ዝረኸብዎ ካዕብቶት ነበረ በዚ መልክዕ ዝገለጾ እዚ ካብ ብዝሒ ጭቆና ዝርከብ ሃብቲ ነቲ ስርዓት ብምብስባስ ብጭቆና ዝተማረረ ሸቃላይ እውን ንሰውራ ኣላዓኢሉ ጭቆንቲ ብምድርባይ ናይ መወዳእታ ስርዓት ክመጽእ እዩ ዝብል ነበረ ትንታኒ እዩ ኣብዚ ስርዓት ናይ ግሊ ንብረት ጠፊኡ ብሓፋሽ ወይ ኮሚኒዝም ሓደር ይብል ስለዚ ኮሚኒዝም ዝብል ስነ ሓሳቡ ስሙ ዝወሰደ ካብዚ ናይ ሕብረት ናይ ውዕሊ ናይ ኩሉ ህዝቢ ማዕረዋንነት ንብረት ዝብል ጽንሐ ሓሳብ እዩ ካብዚ ስርሑን ነው ብዝበለጸ ናይ ካፒታል ስነ ሓሳቡ ዘብርሃሎም ቀጻሊ ጽሑፋቱ ኣብ ምድላው ትኩረቱ ኣንበረ እንተኾነ ኩነታት ጥዕንኡ እናንቆልቆለ ሕማም ከጥቅዖ ጀመረ ካብዚ ውለድ ኣብ 68 ዓመቱ ኣብ ሎንዶን ኣብ ስደት እንከሎ ሞተ ቤተሰቡ ከምኡውን ናይ ልቢ ዓርኩ ወሲሕካ ውሑዳት ፎቶውቱ ኣብ ዝተረኽብሉ ኣብ ስደት ተቐብረ ኣብ መቃብሩ እውን መፍለይ ዘይብሉ ሓወልቲ ነበረ ዝተሰርሓሉ ድሒሩ ግን ናይ ዓዲ እንግሊዝ ናይ ሶሻሊስት ፓርቲ ዓባ ሓወልቲ ስራሓሉ ኣብቲ ሓወልቲ ድማ እዩ እቲ ካብ ኩሉ ተፈልዩ ዝለየሉ ጫሕም ገጹ ዝረኣየሉ ካብ ማዓንጣ ላዕሊ ሓወልቲ ዝተሃንጸሉ ኣብ ታሕቲ ድማ ናይ ዓለም ሸቃሉ ሕበሩ ዝብል መርሑ ተጻሒፉ ይርከብ And finally, on the 14th of March 1883, when Engels came to see him, Engels used to come and visit him every day. Engels came here at 2:45 in the afternoon, and he went upstairs with the housemaid, Helen Demuth, and they found Marx in his favourite armchair, gone to sleep forever,
passed away peacefully. Marx died on the 14th of March 1883, and 3 days later his body was buried at this particular location in Highgate Cemetery, along with his wife Jenny, who died in December 1881, and also Jenny, his oldest daughter, who died in January of 1883. ክቡራት ተከታተልትና ንሎሚ ዝበልናዮ መደብ እዚ ተኸታተልኩም ነይሩ ብወገንኩም ብዛዕባ ማርክስነትን ካልእን ዘለኩም ሓሳብ ኣብ ኮመንት ብምክፋል ቪድዮታትና እንተፈቲኹሞ ሼር ብምግባር ምሳና ሁኑ ሰሰናዩ Sona dede salame, loginga dede salame, ritri dede salame.